سلام كميتم سيو علتاو زينان ببزحات شحاز زغصرو نبرتي ختما አዲስ አበባ مززام مملاء قدب هداسين مدقافن منغستي بأشبارنت زمدبو حوحات كفيتوون زبغلو مدكعتي نمو غازن لومي سلفي وسيام وعلم توم تسلفتي علم لخا محبرسب نتقبرات حوحات نرأي سقطا مريسو كبلون خسيسوم حيلتا تقراي نستحزي مريت تقراي ملو بملو خساب زلقا كوينات كنقصرينا زبل بوهاب قالو جيتاچو ردا مغلاصون يذكر أمريكان حبرت أوروبان كا زاجي زلو بيناوي مقراص تصابو معصاو دأمبر كمتي سمو نسبعوي حاجز تبعيلو استقبرايت ايكونن بزبل بلزب ناي حق مقراص تصابو يقبر زبل صاوعيت مقرابوم يذكر ارتناي لومي سلاماوي سلفي مختل كنتيبا ويزرو ادانيش ابيبي مدر اسمعانيرا بزعباتي سلفن ملاش زملكتو مكلاتن صباح بسفيحو كنملوسينا كللاوي منغست عفار جونتا إلو تصوعم عطقات قبل علي حرستوت عفار بزوسدوا مدكعتي 7,000 زقمت هزبي مفنقالوا افليتوم 4 معقوبي كامبتات بمدلاو دما كسفروم يسرح كمزلو حلافي بيت صحفة مكل على حدقات تخلل محمد حسين نفيو اعتزاريبهم بخال وغن اب كينات عاوت تقناصفنا زبل مجلس تاتي سمع اللون دايركتور ركبات حزبي سراويت مكلخال ኢትዮጵያ ሌተና ኮሎኔል ጌትነት አዳኔ አብዛሃቦ መግለጺ ሰራዊት መክልኻል አብ ክልል ዓፋር አብ አለሌን ሱሉላን ከምኡን አብ ቆቦ አሸባሪ ልንጸውዐ ጉጅለ ሕወሓት ከምዝደምሰሰ ያፍሊጡም ነቲ ኮሎኔል ተቀሰ አገልግሎት ዜና ኢትዮጵያ ብስእሊ አደጊፉ አብዛሃቦ ሓበሬታ ሕወሓት አብ ውግእ እትይዎም ዝተባሃሉ ሕፃናት ብሰራዊት መክልኻል ምምራኾም ይገልጽ ባህል ወገን ድምጽ ወያኔ ኮማንድ ፖስት ትግራይ ይሉዝ ገለጾ አካል ጠቂሱ አብዛሃቦ ሓበሬታ ኣብ ክልል ዓፋር ኣውላዕ ዝተባሃለ ከባቢ ኣብ ልዕሊ ሰራዊት ምክልኻል ዓወት ከም ዝተጎናጸፈን ወታደራት ከም ዝማረኸን ገሊጹሎም ከባቢ ቆቦ ግን ሎሚ አንጻራዊ ሰላም ሰፊንዎ ምውዓሉ ናብ ቆቦ ደው ኢሉ ከረጋግጽ ከም ዝኸኣለ ወኪልና መስፍን ኣራጌ ሓቢሩሎም ንኣሸባሪ ሕወሓት ብዝተፈላለየ መንገድታት ክድግፉ ጸኒሖም ዝበሎም 28 ውልቀ ሰባት ምስ ንብረቶም ኣብ ትሕቲ ቁጽጽር ከም ዘእተወ ክልላዊ መንግስቲ ሶማልያ ኣፍሊጡም ምክትል ኮሚሽነር ፖሊስ ትኽልል መሐመድ ዓሊ ሓሰን ንቪኦኤ ኣብ ዝሃቦ መግለጺ ገሊኦም ኣብ ምርመራ ዘለዉ ካልኦት ድማ ምርመራ ወዲኦም ናይ ክሲ ፋይል ዝተኸፍቶም እዮም ኢሉሎም ኮሚሽን ሰብኣዊ መሰል ኢትዮጵያ ቅድሚ ሎሚ ኣብ ዘውፅኦ መግለጺ ኣብ ኣዲስ ኣበባን ካልኦት ከባቢታትን ተወለድቲ ክልል ትግራይ ብዚ ኣገባብ ይእሰሩ ይከላበቱን ንግዶም ይዕፀን ኣሎ ኢሉ ነይሩ እዩ ምክትል ኮሚሽነር ፖሊስ ክልል ሶማሊ ግን እቲ ከምኡ ዝብል ቅሬታ ንዓና ዝምልከት ኣይኮነን ኣብቲ ክልል ግን ሎሚ እውን ብዙሓት ተወለድቲ ትግራይ ብሰላም ይነብሩ ኣለዉ እዮም ኢሉሎም ፍሉይ ሓይሊ ሶማሊ ናብ ሰሜን ኢትዮጵያ ድሕሪ ምዝማቱ ብሓደ ሓደ ተላኣኽቲ ሕወሓት ዝበሎም ኣብ ልዕሊ እቲ ፍሉይ ሓይሊ ሽም ናይ ምጥፋእ ወፍሪ ይካየድ እዩ ድሕሪ ምባል ካብ ከምኡ ዓይነት ዘመተ ይቆጠቡ ዝብል መተሓሳሰቢ ኣቕሪቡሎም ምክትል ኮሚሽነር ፖሊስ ክልል ሶማሊ ከም ጸብጻብ ኣዲስ ቸኮል ካብ ድሬዳዋ ሻድሻይ ሃገራዊ ምርጫ ኢትዮጵያ ካልኣይ ዙር ምምላእ ሓጽቢ ህዳሰን ህሉ ኩነታት ክልል ትግራይን ንኣርኣያ ማሕበረሰብ ዓለም እናቐየረ ምምፁ መንግስቲ ኢትዮጵያ ኣፍሊጡም ወሃቢ ቃል ሚኒስትሪ ወፃኢ ኢትዮጵያ ዲና ሙፍቲ ምስ ሃገራዊ ምርጫን ምምላእ ሓጽብን ብዝተሓሓዝ ኣብቲ ሃገር ክፍጠሩ እዮም ዝተባሃሉ መዘዛት ብዘይ ምፍጣሮም ንፖለቲካዊ ምሕድራት ሃገር ምኽንያት ምዃኖም ይጠቅስ ምስ ክልል ትግራይ ዘሎ ኩነታት ብዝተሓሓዝ ድማ ነገራት ዓለም ለኸ ማሕበረሰብ ካብ ተጸበዮ በንጻሩ ምዃኑ እዩ ገሊጹ ኣምባሳደር ዲና ሚኒስትር ወፃኢ ደመቀ መኮነን ምስ ፍሉይ ልኡኽ ሕብረት ኤውሮጳ ኣብ ዝገበሮ ርክብ እቲ ሕብረት ኣብ ልዕሊ ኢትዮጵያ ተጽዕኖ ካብ ምግባር ክቁጠብ ምዝኽኻር እውን እቲ ውሃቢ ቃል ሓቢሩሎ እዚ ድምፂ ኣሜሪካ እዩ ዋሽንግተን ሶማልያ ንዝመጽእ ሰሙን ሃገራዊ ምርጫ ትዳለወሉ ኣብ ዘላ እዋን ኣሸባሪ ጉጅለ ኣልሸባብ ህዝቢ ድምፁ ንኸይህብ የጠንቅቓሎም ኣብቲ ብመንገዲ ወከልቲ ቀቢላታት ዝወሃብ ንኣባላት ባይቶ ዝግበር ምርጫ ድምፆም ዝህቡ ዜጋታት ጉድኣት ክወርዶም ምዃኑ እቲ ዕጡብ ጉጅለ ኣመልኪቱ ኣልሸባብ ኣብ ዘውፅኦ ናይ መጠንቀቕታ ቃል ኣብ ምርጫ 2017 ዝነበረ መጥቃዕቲ ክድገም ከም ዝኽእል ኣዘኻኺሩሎም ኣባላት ጸጥታ መንግስቲ ሶማልያ ግን እንትርፎ ስግኣት ምፍጣር ንዲሞክራሲያዊ መስርሕ ምርጫ ህዝቢ ዝዓግት ሓይሊ ከም ዘየሎ ከረጋግኡ ይፍትኑ ኣለዉ ወኪል ድምፂ ኣሜሪካ ካብ ሞቃዲሾ መሓመድ ካቢየ ዝለኣኾ ጸብጻብ
أبراهام تسفال أولتر جمولو من أفوركي كتنبويا عطو إسلاماو جيلا الشباب أبتهاجر نزجبر بايتاون بريزيدنتاون مرجع خسنا خلو مخانية ملكتالهم مرحتو جيلا أحمد أبو عبيدة بسولوس أبزوتو مجلسي نت مرجع بمثل كم زكاومو إنجيروم حكوكة سومينا بلانقادة إذن في ذنيان أيوه الرئيس إن لقالو هري دونتان عندنا إذن أوغان دونين علينتونا قرسودي أهان دونتو اتمرحي هزبي بتبادو مبصعنا يمسل مرجان كي تدناغره نوح سنة هيوتو كحاسب مخيروم نمزخ خاردما عجانايتهم اب 2017 زمرصو مراحت قبيلاتات تقيسوم كابتم شعدم صوم ذهبوا مراحت قبيلاتات جيليوم بتعطو جلخ انصل خلو بزحات به وزلون افرح كم زنبري فلت اتو جلي نايتي اب اوان مرجع 2017 استفصمه هيوت 10 تاز وسد متقعتي حلافنت وسيدو نيريوم عبايدة نمامرحي على الشباب زتحسب بهوت كقصل وحس كم زي كونه دحر مزخخر نوهاب تدمص داغم كحسبلو مخير اللوم ابتسم بز جمر مرجع مراحتي 54 انداتاتنا ابالات بايتو خمرصيوم قدم كبل حلافي اغلغلو صطا سومال زنبره عبد السلام غلادي اتبع الشباب زوهاب زلو متنقاتا علام ورعد المفتار مخاني يغلص وسيخو اتبع المزنبر اتزوهاب زلو متنقاطات بشللتነት كير دحر مزخخر مسو زدارق مدلاتن قبر ملسن ككايدلو صوبعوم اتوجلي ابل علم راصو رعدن مطرطارن كم مفتار كم زي ترف دحر متقاس دما كم زامسلو تغبارات كن ديمقراسياو مسرح كم زي عنقفو اسمير للوم او حسص تاسومال مس اميسوم استسيمه بافريقا وحبرات زمو ولا حيل بموهاد نتمرجع بالسلام كحلف زدل سرحتي ام مغبار يركبوم دولته بوزيشنكيد waa iska cad yahay al-shabaab waa laga adkaanaya dalkana waa laga xoreynaya كما قال على علويا مهارت تقدمي منستر عبدي درش وحس مرجعنا محلاف تأهادو زي عطو قدقادن زي فنقلو امننا كهلونيوم على الشباب كسعارون كابتا هاقر تقليلم كحق موخانم دما اتعم مهارت تاب امنتي زارب هاقراو مرجع الصومال بحاد عامت منو وحي ذكر بايتو تهاجر نعد مسلطان قدماي منستر محمد عبد الله فرماجو انا وحو كانت نبري رحراي بز صعابنا يدقن وشت انتقاوم وجن اتو وساني تسرزيوم مراحي نايتي تشادما بزبل سند صوع قندي مقناقنتي اب سلطان زلو سلفي تنزانيا فريمان امبوه ببوليس تهاجر تأسيرون امبوه نصغنا قوام تهاجر عملكتو حزباوي اخيبا خبر اب زدالولو نبر اوانيو بحيلتا صطا توسيدون تزحلف ربع كاب كتما موانزا استمقح مراحي سلفي كساب حجي حلواتو ايتفلتن نصافح صبصاوي تلدمص امريكا تشارلز كومبي أبراهام تسفال أولتر جمولو صرف صحية كتقربها وهاب قال منجست تنزانيا حلوات انبو عمل كيتو بغازيت انيا دمص امريكان زقرب الحتو زملكاتو اكل نسو زي كونس اتنا تسقم تزوسد كوميشن بوليس موانزا مقانين نقر مأسرت العلواي مرحة قوام سلفي اب اوان مريحنة سامي حسني زخون زلو اتم بريزيدنت قدمي ان زنبرة جون ماغافالي دحر مماتومين اب ورح مقابيت كابت زنبرن ناي مخط البريزيدنت سلطان ملؤ مزنة تركبا ابت اوان كابت قدمي ان زنبرة مريحنة زتفلي مقد كختلا مخانن لعل تسفاتا غيرو لنيرو ماغافالي اب اوان سلطانم زرئي وزنبرو ببينو اكرا خارس قمتتات كاب كبيد نقفيتا اي بخورون أبالات سلفي تشادما مرحي بمحاور صطتات هاجر كمستجويم زأمنو كاب أبالات بايتو اتسلف زخونا يريكو نيرارة لمود ناي بوليس مأسرتي انت زنبر بمسارة حقة هاجر أوش 48 ساعات نابيت فرد مقاربة ويدما ناز عمتبه ليبل اتي مرحي لعلي إساروغن ملكة ناي مجواي مخانون دمز أمريكا يحبر أبال بايتو اتسلفي بوليس زاقيد مخصص مخنيات زي مقلاطو نقوامن حقنا تهاجر زافر رسمو خانون يراري ملكت تنتاني بوليتيكا مبوانا علماتون اتتقبار اب بوليتيكا تنزانيا زلو فلليات ميزان حيل زرئي يبل بأقلال زعلماتو جزاء سلفي CCM كم دلايون بزي فقادن نتأكبه نتقاوم تسلفتات مخلقالو اب ديمقراسي تهاجر على توسع بين كم زلو يتأكس صحف سلفي تشادما جون مانكيا بربو عبزهبو غازيطاو مغلصي هلونا مرحيኦም اب حصير اوان تزي سميعهم ناب فرد كم روحو مخانم غليصو تطابقت سباو مسلاتون منግስት تانزانيا قوامه هاجر كتغبر يصوعلو يغنيلنا ابراهام نصاران اب مدغاسكار نبريزيدنت كتقتلو وديت غيركم استبالو 6 سبات تحيزم كامونغوم حدا وصاتنيايو بوليس نتي ماسرتي طرطرات لومي حموز دفصمو دحريني عوارح مرمرا مخانو افليط الله كمصبصاب رويترز اب ديموكراتيك ريبابليك كونغو اب غزات كيفو
ካብ ኩናት ዝሃደሙ እናበዝሑ ስለ ዝኸዱ መፅለሊ ተፈናቀልቲ ሓፅረንሎ ክብል ናይ ሕብራት ሃገራት ጉዳይ ስደተኛታት ኣፊጡ ኣብ ግዝኣት ኪቭ ዝካየድ ኩናት ልዕሊ 2 ሚልዮን ሰባት ገዝኦም ራሕሪሖም ከም ዝሃደሙ እዩ UNHCR ዝገልጽ ዘሎ። ናይ ዩናይትድ ስቴትስ ትካል ኣህጉራዊ ልምዓት ንመንግስቲ ዴሞክራቲክ ሪፐብሊክ ኮንጎ ን5 ዓመት ዝጸንሕ $1.6 ቢልዮን ከም ዝልግስ ኣፍሊጡ USAID ከም ዝሓበሮ እቲ ረድኤት ንሓለዋ ጥዕና ንናፃ ትምህርቲ ከምኡውን ንፀጥታን ትሕቲ ቅርፅን ዝውዕል እዩ። እቲ ረድኤት ትማሊ ዝተሰምዐ ድሕሪ ናይ 2 መዓልታት ኣኼባ ሰበስልጣን ዩናይትድ ስቴትስን DRCን እዩ። ገለ ሲቪል ማሕበራትን ነበርትን እቲ ረድኤት ናብ ዝተመደበሉ ፕሮጀክትታት መውዓሉ መንግስቲ ከረጋግፅ ይምሕፀኑ ኣለዉ። ሴኔጋል ንበዓል ዒድ ብዝለዓለ ጥንቃቐ ለበዳ ኮቪድ ከም ዝሕለፈቶ ይግለጽ ኣሎ። ሙስሊም ሴኔጋል ንመምርሒታት መፍነታት ንምኽባር ኣብ ወሰን ባሕሪ ርእሰ ከተማ ዳካር እዮም ተኣኪቦም ዒድ ኣኽቢሮም። ሴኔጋል ካብቲ ዝኸፍአ ለበዳ ኮሮና ቫይረስ ድሒና ከም ዘላ እዩ ዝንገር። ኖርዌይ 10 ዓመት ቅትለት 77 ትንፋስ ትዝክራላ። ጽንፈኛ የማናይ ክንፊ ኣንድረስ በህሪግ ብሬቪክ 77 ሰባት ብጥይት ዝቐተሉሉ ዓመት እዩ። ብምኽንያት 10 ዓመት ዝኽርቲ ጭፍጨፋ ነቶም ሽዑኡ ዝደሓኑን ንኣዝማድ መወትን ዝተዛረበት ቀዳመይቲ ሚኒስተር ኖርዌይ ኤሬና ሶልበርግ ጽልኢ ወጊድ ክንብሎ ኣለና ዝብል መልእኽቲ ኣሕሊፋላ። መንግስቲ ቤላሩስ ከም መቐጸልታ ናይቲ ኣብ ናጽነት ፕረስን ካልእ መሰረታዊ መሰላትን ዝገብሮ ዘሎ ዓፈናታት ንማሕበር ጋዜጠኛታት እቲ ሃገር ክዕጾም መምርሒ ከም ዝሃበ ይግለጽ ኣሎ። ሚኒስትሪ ፍትሒ ቤላሩስ ነቲ ብተደጋጋሚ ሕግታት ጥሒሱ ዝበሎ ማሕበር ጋዜጠኛታት ዓጺው ናይ ባንኪ ሕሳቡ ክድስክል ናብ ላዕለዋይ ቤት ፍርዲ ሃገር መምርሒ ኣመሓላሊፉሎ። እቲ ሚኒስትሪ ነቲ ማሕበር ዝሓተቶ ናይ ውዕል ገዛ ክራይ ዝምልከት መዛግብቲ ኣይረክብን ክብል ከሎ እቲ ማሕበር ግን ቤት ጽሕፈቱ ድሮ ተዓሽጉ ዝብል ምልክታ ስለ ዝተለጠፎ መዛግብቱ ክፍትሽ ዕድል እውን ከም ዘይረኸበ ይገልጽ። ማሕበር ጋዜጠኛታት ኤውሮጳ ነቲ ብፕሬዚደንት ሉካሸንኮ ዝተወስደ ስጉምቲ ኣትሪሩ ኾኒንዎ ኣሎ። ነታ ናፃ ርትዓውን ዘይሸራውን ሓበሬታ እትህብ እንኮ ማሕበር ክዓጹ ምውሳኑ ድማ ኣብ ድብያዊ መጥቃዕቲ ኣንጻር ፕረስ ክብል ገሊጽዎ ኣሎ። ካልኦት ሓያሎ ተጣበቕቲ መሰላት እውን ነቲ ውሳነ ኣትሪሮም ይኹንንዎ ኣለዉ። ቻይና ንኻልኣይ ምፅራይ ምንጪ ኮሮና ቫይረስ ተቃዊማቶም። ውድብ ጥዕና ዓለም ከካይዶ ዝመደቦ ካልኣይ ምፅራይ መበገሲ ቫይረስ ኮሮና ብቻይና ተቐባልነት ኣይረኸበን። ምክትል ሚኒስተር ጥዕና ቻይና ዘንግ የዚን ንሪፖርተራት ክገልጽ ከሎ እማመ ውድብ ጥዕና ዓለም ኣደንፂና እዩ ድሕሪ ምባል እቲ እማመ ዝንቡዕ እዩ ንሳይንስ እውን ግቡእ ክብሪ ዝህብ ኣይኮነን፣ ስለዚ ተቐባልነት ዘይብሉ ሓሳብ ኢሉ ኣሎ። ቀዳማይ እብረ ምፅራይ መበገሲ ኮሮና ኣብ መጀመርያ ዝዓመት ተገይሩ እዩ። ሓደ ጉጅለ ኣብታ እቲ ቫይረስ ተበጊስላ ትበሃል ግዝኣት ውሃን በፂሑ እዩ። ሽዑኡ ዝሃቦ ገምጋም ድማ እቲ ቫይረስ ካብ እንስሳ ናብ ሰብ ተመሓላሊፉ ክኸውን ይኽእል እዩ። ካብ ናይ ቻይና ትካል መርመራ ቫይረስ ሰሊኹ ዝብል ሓበሬታ ግን ሓቂ ኣይመስልን ዝብል ገምጋም ይሂቡ። እንተኾነ ዳይሬክተር WHO ቴድሮስ ኣድሓኖም ገብረየሱስ ቻይና ሓበሬታ ኣብ ምሃብ ግቡእ ምትሕባር ኣይገበረትን ዝብል ነቐፌታ ኣስሚዑ ነይሩ እዩ። ብኻልእ ዜና 2 ዶዝ ክታበት ኮቪድ ነቲ ልዑል ናይ ምትሕልላፍ ተኽእሎ ዘለዎ ደልታ ዝበሃል ዓይነት ቫይረስ ኮሮና ንምክልኻል ብቕዓት ኣለዎ ይብሉ ኣለዉ ምሁራት ሳይንስ። ክታበት ፋይዘር 88 ሚእታዊ ንምክልኻል ደልታ ኣድማዒ ክኸውን ከሎ ኣስትራዘኒካ ድማ 67 ሚእታዊ ኣድማዒ እዩ ይብሉ ንሶም። ሓንቲ ግዜ ትወሃብ ጆንሰን ኤንድ ጆንሰን ግን ንደልታ እኹል ናይ ምክልኻል ዓቕሚ ዘለዋ ኣይትመስልን ይብል መጽሔት ሕክምና ኒው ኢንግላንድ። ብዝተኣሳሰር ዜና ብመሰረት ጸብጻባት ማእከላት ጥዕና ኣሜሪካ ዝሓለፈ ሰሙን ኣብ ሓደ መዓልቲ ኣስታት 26,000 ዜጋታት በቲ ቫይረስ ይተሓዙ ነይሮም። እዚ ኣሃዝ እዚ ካብቲ ቅድሚኡ ዝነበረ ወርሒ መጠን መልከፍቲ ብዕፅፊ ምውሳኺ እዩ። ሰሙያ ጥዕና ንቕልጡፍ ለብዒ እዚ ቫይረስ 2 ምክንያታት ይገልጹ። እቲ ቀዳማይ ኣብ ፈልቂ ቫይረስ ደልታ ዝርአ ዘሎ ቅልጣፈ ምልባዕ ክኸውን ከሎ እቲ ካልኣይ ድማ ክታበት ንዘይ ምውሳድ ዝርአ ዘሎ ምጥርጣራት እዩ። መንግስቲ ክታበት ቀሪቡ ልዑል ጎስጓስ ይግበር እምበር ዛጊት 49 ሚእታዊ ኣሜሪካውያን ጥራይ ሙሉእ ክታበት ወሲዶም ምህላዊ መዛግብቲ ይሕብሩ ኣለዉ። ኣብ ቀረባ ዝተኻየደ ሃገራዊ ዳህሳስ ካብቶም ዝተኸተቡ 86 ሚእታዊ ኣባላት ሰልፊ ዴሞክራት ክኾኑ ከለዉ እቶም ተኸቲቦም ዘለዉ ሰዓብቲ ሰልፊ ሪፓብሊካን ግን 45 ሚእታዊ ጥራይኦም። ሰብ ሞያ ጥዕና እቲ ሰፊሕ ሰረት ሒዙ ዘሎ ዝንቡዕ ወረታት ክታበት ኣበገዝቱ ወግዓውያን ዘይኮኑ ምንጭታት ዜና ምዃኖም የመልክት። እቲ ተሪኦ ኣዝዩ ኣሰካፊ ምዃኑ ድማ እቶም ሰብ ሞያ ይውስኹ። ዜና በዚ ፍጸም።
نمسكن تولد ازي كواشنطن دي سي زمحللف زلو راديو دمص امريكا يوم ناب دحر زينا زدالنا يوم مدباتنا خنسجر مكلخال حدقان وحسنا مقبن كل العفر جون تايلو زوع عطق حيلي لو مغنا ابلع لي 4 انسسا نبرت تخلل وسيلو بزبلو وتادراو متقعتي 7,000 زقمت حزب 5 تمزابله افليطوم بخل وغن يواقو زلو حيلتات مكلخال إثيوبيان حيلتات تግራይን أوقع عوت محفاسهم كليصوم مسفن أراجيز لأخذ أبصاب قبر مدن كأربعيو حلافي بيت صحفة مكلخال حدقان وحسنت مقبن كل العفار آتو محمد حسين جنتا إلهم صوعوا عطق حيلي متقعتي كم زفتصم بمقلاس نزسعبو بأشحات وصور سبات من مزبالو مرقاقصام نزتمزابلو مسلالي 4 طابياتات تسرحو كم زرلوز تقصوتهم حلافي نزتوسنو تمزابلتي حاجز كم ستوهاب قاليصام بمنصر كبدات نايت ساقم بنايت كل المنقستي سعري طراح سباوي حاجز من بصح سلاز خبد عبد كبابي مزركبو علم لخا قبرت سنايت كالات كم زتزرارو تقيصام ናይ ማይን አገልግሎት ጽሬትን ሓገዝ ከም ዘድልውን አመልክቶም ዝተወሰኑ ተመዛበልቲ ናብ ካምፕታት ምእታዎም ብምሕባር ሕዝውን እቲ ውግእ ብዘስዓቦ ተጽዕኖ ካብ ከባቢኦም ተመዛቢሎም ፈቆዶ ከባቢታት ዝተሓብኡ ኣለዉ ይብሉ ብሰንኪ ሰብ ሰራሕን ተፈጥሮን ጸገማት ህዝቢ ዓፋር ፍላይ ድማ እንስሳት ብምርባሕ ዝናበሩ አንጻላልይዎም ዘሎ ሓደጋ ኢትዮጵያውያን ተሓባቢሮም ከድሕንዎም ጻውዒት አቅሪቦም ኣለዉ እዚ ከምዚ ኢሉ እናሃለወ ኣብቲ ውግእ ይሳተፉ ዘለዉ አካላት ዓወት ረኺብና ክብሉ መግለጺ ውፅኦም ኣለዉ ዳይሬክተር ክባት ህዝቢ ሰራዊት ምክልኻል ሃገር ኮሎኔል ጌትነት አዳነ ዝጠቀሰ አገልግሎት ዜና ኢትዮጵያ ሰራዊት ምክልኻል ፌደራል ኣብ ክልል ዓፋር አለሌ ሱሉላን ቆቦን አሸባሪው ንጸውዖም ሓይልታት ትግራይ ከም ዝደምሰሰ ገሊጹ እቶም ኮሎኔል ክልል ዓፋር ከባቢ አለሌ ሱሉላ ሜይደይ ብዝብል ሽም ዝፍለጥ ሓይሊ ናይ ሽብር መጥቃዕቲ ብምፍጻም ሙሉእ በሙሉእ ተደምሲሱ ምባሎም እዚ አጸብጺብሎ ብቆቦ ዝተኸፈተኒ ናይ ሽብር ኢሉ ዝጸውዖ መጥቃዕቲ ንምክልኻል ብዝወሰድክዎ ስጉምቲ እቲ ጉጅለ ሙሉእ በሙሉእ ተደምሲሱ እውን ኢሉ ሕወሓት ንውግእ ኣዋፊርዎም ንዝበሎም ትሕቲ ዕድመ ቆልዑት ሰራዊት ኢትዮጵያ ምምራኽ እውን እዚ አጸብጺብሎ ክልላዊ መንግስቲ ትግራይ ኣብ ዘውፅኦ መግለጺ ትሕቲ ዕድመ ቆልዑት ወታደራት ኣብ ውግእ ይሳተፉ ዝብል ክሲ ብምንጻግ ሓይልታት ትግራይ ትሕቲ ዕድመ ወታደራት ንዝኽልክል ዓለም ለኸ ፕሮቶኮል ከም ዘኽብር ሓቢሩ ዋላ ሓደ ቆልዓ ኣብ ስልጠና ይኹን ኣብ ሓይልታት ትግራይ ኣይተሳተፈን ኢሉ ጋዜጠኛታት ሰብኣዊ ትካላትን ካልኦት ዓለም ለኸ ተዓዘብትን ናብ ማእኸል መሰልጠኒ ይኹን ኣብ ዓውዲ በአካል መጽዮም በዓይኖም ክሪኡ ንዕድሞም ኢሉ መግለጺ ክልላዊ መንግስቲ ትግራይ ብኻልእ ወገን ወታደራዊ ኮማንድ ፖስት ሓይልታት ትግራይ ኣብ ክልል ዓፋር ንዝነበረ ናይ ጸላኢ ሓይሊ ደምሲሰ ኢሉ ክልተ ሓይልታት ኮማንዶ መበል 23 ክፍለ ሰራዊት ኢትዮጵያ ሓደ ብርጌድ ፍሉይ ሓይሊ ኦሮሚያ ከምኡውን ሓደ ፍሉይ ሓይሊ ቦጠለኒ ክልል ዓፋር ሙሉእ በሙሉእ ተደምሲሱሎ ይብል እቲ መግለጺ ሓደ ኮሎኔል ዝርከቦም 1200 ወታደራት ተቐቲሎም ልዕሊ 600 ቆሲሎም ካብዚ ብተወሳኺ ሓደ ኮሎኔል ዝርከብዎም 100 ወታደራት ተማሪኾም ዝተረፉ ድማ ኣብ በረኻ ተበታቲኖም ኢሉ ካብዚ ብተወሳኺ ኣብ ከባቢ ዞብል ዓሪዱ ነይሩ ዝበሎ ናይ አምሓራ ፍሉይ ሓይሊ ብምድምሳስ ነቲ ከባቢ ተቆጻጺረ ኣለኹ ዝበለ መግለጺ ሓይልታት ትግራይ ብርክት ዝበሉ ኣጽዋራት ማሪኸ ኣለኹ እቲ ውግእ ሕዚ እውን ቀጺሉ ኣሎ ኢሉ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ نمسكن قبرة كتاتل وزلخم راديو دمص أمريكا يوم سعيبو زقرب مدب تعنا يوم يونايتد ستيتس أبقت أمزرة فيروس كورونا بدرجة عالم زلوا قده خمون أمريكا نهاجرات أفريقيا تلقصو أستات 25 مليون كتابت ترى كوفيد-19 أملكتو بمربب حبريتا بيلو مجلس تواهيبو ميت وانت خايدلو لو أديس آواز ركب وكيلنا كندي أباته زل آخر ريبورت بتر سلطان كأربعيو نات مبريز هابا ኣብ ሚኒስትሪ ወፃኢ ኣሜሪካ ኣተሓባባሪት ዓለም ለኻዊ ወፍርታት ጸረ ኮቪድ-19 ጌይል ስሚዝ 25 ሚሊዮን ክታበት ንሃገራት ኣፍሪካ ንምልጋስ ምቅርራባት ይዛዘሙ ከም ዘለው ኣፍሊጠን ፕሬዚደንት ጆ ባይደን ን100 ሃገራት ክዋሃብዩ ኢሎም ቃል ዝኣተውዎ 500 ሚሊዮን ክታበት ኮቪድ-19 ካብ ዝመጽእ ነሓሰ ጀሚሩ ምክፍፋል ከም ዝጅመር እቲ ዝበዝሕ ብጽሕ ድማ ንሃገራት ኣፍሪካ ከም ዝከፋፈል ጠቒሰን ከምዚ ይብላ
We're in the process of delivering the 25 million doses. 25 ሚሊዮን ክታበት ኮቪድ-19 ኣብ ምብጻሕ ኢና ንርከብ። ነዚ መደብ ዝንምዕዋድ ድማ ምስ ሕብረት ኣፍሪቃ መንግስታትን ኮቫክስን ሓቢርና ንሰርሕ ኣለና። ፕሬዚደንት ጆ ባይደን ኣብ ዋዕላ ጉጅለ ሸውዓተ G7 ቃል ዝኣተውዎ 500 ሚሊዮን ክታበት ኮቪድ-19 ካብ ናህሰ ጀሚርና ከነከፋፍል ኢና። ዝበዝሕ ክታበት ናብ ኣፍሪቃ እዩ ዝለኣኽ። እዞም ክታበታት ብቁልጡፍ ምእንታን ክባጽሑ ምስ መንግስታት ኣፍሪቃ ሲቪካዊ ማሕበራት ምስ ሰብ ሞያ ጥዕናን ማእኸል ቁፅፅርን ክትትልን ሕማማት ኣፍሪቃ ተቀራሪብና ምስራሕና ሕጉሳት ኢና። ምክንያቱ ሳልሳይ ዙር ምግፋሕ ኮቪድ-19 ደልታ ዝተባሃለ ዓይነት እቲ ቫይረስ ይጋፋሕ ስለ ዘሎ ነቲ ክንገብሮ ዝከኣለና ክንገብር ኢና። ኣኩና ኩክ ኣብ ሚኒስትር ወፃኢ ኣሜሪካ ምክትል ሚኒስትርን ጉዳያት ኣፍሪቃ እየን ክዛረባ ከለዋ እቲ ንኣፍሪቃን ካልኦት ሃገራትን ዝልገስ ክታበት ድሕነቱ ውሕስ ከም ዝኾነ ኣረጋጊፀን። ሃገራት ኣፍሪካ ንለበዳ ኮቪድ-19 ንምቁፅጻር ኣብ ዝገብሮ ጻዕሪ ዩናይትድ ስቴትስ እታ ቀዳመይቲ መሻርክተን ኮይና ክትቅጽል እያ ኢለን እውን ኣረጋጊፀን። We are pleased to be delivering safe and effective vaccine doses across Africa and the world. ንኣፍሪቃን መላእ ዓለምን ድሕንነቱ ዝተሓለወን ውፅኢታውን ክታበት ኣብ ምብጻሕ ስለ ንርከብ ሕጉሳት ኢና። ኣብ ፈላማይ ዙር ናብ ጅቡቲ፣ ኢትዮጵያ፣ ቡርኪና ፋሶ፣ ጋምቢያን ሴኔጋልን ኣብተን ዝቕጽላ ሰሙናት ድማ ናብ ብርክት ዝበላ ካልኦት ሃገራት ክበጽሕ እዩ። እዚ መባእታዊ ስዳሮን ኣካልቲ ምስ ኣፍሪቃ ኣብ ዘፈርጥዕና ንገብሮን ዝጸንሐ ሽርክናን እዩ። ኣብዘን ዝሓለፈ 10 ዓመታት ዩናይትድ ስቴትስ ኣብ ዘፈርጥዕና ሃገራት ትሕቲ ሰሃራ ኣፍሪቃ ልዕሊ $100 ሚሊዮን ኢንቨስት ገይራ እያ። በዘቢልና ድማ ህይወት ሚሊዮናት ሰባት ኣድሒና ኢና። ንሰን ወሲኸን ኣብ ኣፍሪካ ክልተ ሲሶ ደገፍ ኣሜሪካ ኣብ ዘፈርጥዕና ዘተኮረ ከም ዝኾነ ናይ ሎሚ ምምሕዳር ኣሜሪካ ንኣፍሪቃ ቀዳምነት ሰሪዕዋ ከም ዘሎ ሃገራት ኣፍሪካ ኣብ ዘካይድዎ ወፍሪ ጸረ ቫይረስ ኮሮና ቀዳማይ መሻርክቲ ሃገር ኮይና ከም ዘላ እውን ሓቢረን። ጋይል ስሚዝ ብተረአን ብዛዕባ ድሕነት ዓይነት ክታበት ጃንሰንን ኣመልኪቱ ንዝቐረበለን ሕቶ ክምልሳ ከለዋ እቲ ክታበት ድሕነቱ ውሑስን ውፅኢታውን ከም ዝኾነ ብዝተፈላለዩ ኣካላት ተረጋጊጹ እዩ ኢለን። ከምኡ ኮይኑ እውን እቲ ዓይነት ክታበት ውስን ጸገማት ከም ዝተረኣየሉ ሓበርቲ ነገራት ነይሮም እዮም። ጽልዋታቱ ግና ኣዝዩ ዝነኣሰ እዩለን። ፍርያት መድሓኒት ጸረ ኮቪድ-19 ምድንፋዕ ኣብ ኣሜሪካ ዘሎ ኩባንያታት ኣፋውስ ነቲ ክታበት ሓዊስካ ካልኦት መድሓኒታት ዝስራሓሉ እታወታት ንምምሃዝ ንምርካብ ጻዕርታት ይግበሩ ከም ዘለው ገሊጸን ከምዚ ይብላ። Africa imports a huge percentage of its requirements, not just for vaccines, but also... ኣፍሪቃ እቶም ዘድልይዋ ክታበታት ጥራይ ዘይኮነ ንመብዛሕትኦም ካልኦት እታወታት ሕክምናውን ካብ ደገ እያ ትሽምት። ስለዚ እቲ ንገብሮ ዘለና እንታይ ድዩ መሲልኩም? ኣሜሪካውያን ኣብ ኣፍሪቃ ንዋዮም ከዋፍሩን ፍርያት ንኸደንፍዑን ተቐራሪብና ንሰርሕ ኣለና። ኣብ ኣፍሪካ ፍርያት ክታበት ኮቪድ-19 ንምውሳኽ ዝሕግዝ ስራሕቲ ኣብ ደቡብ ኣፍሪካን ሴኔጋልን ስራሕቲ ከም ዝጀመረ እውን ተጠቒሰሎ። ምዝ ብዝተኣሳሰረ ምምሕዳር ባይደን ንኮቪድ-19 ግብረ መልሲ ምሃብ ዝብል መምርሒ ቀዳምነት ሰሪዑ ይነጥፈሉ ከም ዘሎ ዝገለጸ ኣኩና ኩክ እዚ ዝኾነሉ ምክንያት አንጻር እዚ ለበዳዚ ግብረ መልሲ እንተዘይሂብካ ንኻልኦት ጸገማት ምቁፅጻር ስለ ዘይከኣል እዩ ይብላ። At the end of the day, you cannot stop this pandemic anywhere in the world. ዜሮ እዚ ቫይረስ እዚ ብደረጃ ዓለም ክንገትኦ እንተዘይክኢልና ኣብ ዝኾነት ሃገር ጠጠው ክነብሎ ኣይንኽእልን። ሓቂ እዩ ዝተፈላለዩ ብድሆታት ኣለዉ እዮም። ምብልሻዋት ኩነታት ኣየር ብሰንኪ ኮቪድ-19 ዝተጎድአ ቁጠባ፣ ጸገማት ዴሞክራሲን ካልኦት ጸገማትን ኣለዉ። እዞም ዝተጠቕሱ ኩሎም ጸገማት ክንምክቶም ንኽእል ግና ንጸገም ኮቪድ-19 ምስ ንምክት ጥራሕ እዩ። በዚ መበገሲ እምበኣር ምምሕዳር ባይደን ሃሪስ ምብጻሕ ክታበት ጸረ ኮቪድ-19 ቀዳምነት ሰሪዑ ይነጥፍ ዘሎ። ዩናይትድ ስቴትስ ፈለማ ካብ መንጎ ንምክፍፋል ዝወጠነቶ 80 ሚሊዮን ክታበት ጸረ ኮቪድ-19 እቲ 25 ሚሊዮን ኣብ 49 ሃገራት ኣፍሪቃ ንክባጻሕ ዝገበረ እዩ። ሓንቲ ካብተን ተረባሕቲ ሃገራት ኢትዮጵያ ክትከውን ከላ ቅድሚ ትማሊ ሶሉስ 453,600 ክታበት ጆንሰንን ተቐቢላላ። ፕሬዚደንት ጆ ባይደን ኣብ ዝቐረባ ለንደን ኣብ ዘተኣናገረቶ ዋዕላ 7 ዝሃብተማ ሃገራት ወይ ከዓ G7
ንምእቲ ሃገራት ክንልግስ ኢና ካብ መንጎ ኢሎም ቃል ዝኣተውዎ 500 ሚልዮን ክታበት ፋይዘር እቲ 200 ሚልዮን ሎም ዘበን ዝከፋፈልን ካብ ዝቕፅል ወርሒ ዝጅምርን ከም ዝኾነ እውን ተገሊጹ ኣሎ ይብል ኬኔዲ ኣባተ ዝለኣኾ ሪፖርት። نمسكن باترة كاب راديو دمز أمريكا زمحلالف زلو مدباتكم كتسمعوا زنيحكم سمعتنا نايلوم مدبنا أبسازي منار لنا بمتأنقاد مساخم زنحكو صارف الساية مس كلهم مسارحتي بمخان مسانا سلز زنحكم أزينا نمسكن انبقار سليم ديوم بتتعوتا عمل لايف تولدر فخصنا بتكم بروح مشات I get wings to fly. Oh.